ፕሬዝ ጋድ። እስከ ሓይሊ ኣንደበት ኢልኩም ጸሓፉ። Thank you Lord። ክብሪ ንኣምላኽና ይኹን። ዳሕራይ ብሓንሳብ ኮይና ስለ ፓኪስታን ክንጽሊ ኢና። ኣሜን። ጽባሕ ኣብ ፓኪስታን ዓቢ ኣገልግሎት ኣለኒ። እግዚኣብሔር ዓቢ ኣፍ ደገ ከፊቱልና ኣሎ። ኣዝዩ ብዙሕ ሰብ ዓቢ ቦታ ሒዞም ተዳልዮም ኣለዉ። ኣምላኽ ድማ ዓቢ ነገር ክገብር ኣለኹም። ኣዝዩ ምሳይ እስከ ነቲ ጎንኻ ዘሎ እግዚኣብሔር ዓቢ ነገር ክገብር ይበሎ። ሓደ ለይቲ ደቂሰ ከለኹ ብራእይ ኣብ ዘይፈልጦ ቦታ ብእንግሊሽ ክዛረብ ሓደ፣ ሰሚዕኩምኒ? ኣብ ዘይፈልጦ ቦታ ብእንግሊሽ ክዛረብ ሓደ። ንግሆ ዓይነይ ክፍት ምስ ኣበልክዎ ድንገት ቴሌፎን ይደውል። ብባህሪየይ ምስ ተሳእኩ ብውሕዱ ን3 4 ሰዓት ቴሌፎን ምስ ሰብ ምዝራብ ኣይፈቱን። ብውሕዱ ኣለኹም ኣብዚ ቤት ምሳይ ናብ ጸሎት፣ ናብ ሜዲቴሽን፣ ናብ ቃል ኣምላኽ ገለ ምእታው ይፈቱ። ሽዑ ግን መንፈሰይ ነቲ ቴሌፎን ከልዕሎ ሃዊኹኒ። ተረኽቦ እቲ ቴሌፎን ድማ ዘይፈልጦ ናይ ሃገርና ዘይኮነ ቁጽሪ። ኣልዒለ ሄሎ ምስ በልክዎ ብእንግሊሽ ገይሩ ናይ ኣምላኽ ሰብ ከመይ ኣለኻ ኢሉ። ኣምላኽ ይመስገን፣ መን ክብል ኢልዎ። ኣይትፈልጠንን ኢኻ፣ ኣነ እየ ፈሊጠካ፣ ብመንፈስ ከተገልግለና ኢና ደሊና ዘለና ኢሉ። ለይቲ ብምልእታ ከዓ ብእንግሊሽ ይሰብክ። ስለዚ ጽባሕ ዝኸውን ነገር ኣሎ። ኣሜን። In Jesus' mighty name ክንጽሊ ኢና ዳሕራይ። ኣሜን። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ንጎይታ ተፍቅርዎ ዲኹም? ውሑስ ስፍራ ናይ ክርስትና ቅብኣት ኣይኮነን። ኖ፣ ኖ፣ ኖ። ውሑስ ስፍራ ናይ ክርስትና ውህበት ጸጋ ኣይኮነን። ምስ ውህበት ጸጋኻ ክትወድቕ ትኽእል ኢኻ። እሴት ትርጉም ኣለዎ። ቴሌፎን ንረቸ ድላይ ክንደይ ኣለኹም ስፔስ ካብ ትዛረቡ? ሴት ናዕዙ። ስምዑ፣ ኣብ ናይ ክርስትና ጉዕዞ፣ ናውንቲ ወይ ሓደ፣ ስምዑኒ፣ ስምዑኒ፣ በጃኹም እዚኣ ስምዑኒ። ኣብ ናይ ክርስትና ጉዕዞ ጸላኢ ኣታክ ዘይገብሮ ቦታ፣ ማለት ንጉዕዞኹም ጸላኢ ክረኽቦ ዘይክእል ሕቡኣት ሰባት ክትኮኑ እንድሕር ደሊኹም፣ ቅብኣት ኣይሓብኣኩምን። ምስ ቅብኣትኩም ከለኹም ንሓደጋ ክትቃልዑ ትኽእሉ ኢኹም። እንዳገልገሉ ዝጠፍኡ ብዙሓት ስለ ዝኾኑ፣ እንዳተመረቑ ክጠፍኡ ትኽእሉ ኢኹም። ኣጋንንቲ እንዳውጻእኩም ክትጠፍኡ ትኽእሉ ኢኹም። ንብዙሓት እንዳፈወስኩም ክትጠፍኡ ትኽእሉ ኢኹም። ናይ መጨረሻ ውሑስ ስፍራ ጸላኢ ኣታክ ክገብሮ ዘይክእል ግን ብፍቕሪ የሱስ ኣብ ምንዳድ እዩ። ብፍቕሪ የሱስ እንዳነደድክ ግን እመንኒ ንዘላለም ኣይጠፍእን። ኣያ፣ ኣያ፣ ፓራዛ ካንታ። መጽሓፍ ከምዚ ኢሉ፣ እቶም ንዕኡ ንጎይታ ዘፍቅርዎ ኢሉ፣ ሃሌሉያ። ንሱ ዘፍቅሮም ኣይኮነን ኢሉ። ኖ፣ እሶም ብፍቕሩ ዝነደዱ። ነገር ኩሉ ኢሉ፣ ንሰናይ። ኣሜን። ኣሜን። ኣነ ክባርኸኩም በዚ በረኸት። ካብዛ ቤት፣ ካብዛ ቤት ብፍቕሪ ጎይታ ነዲድኪ ውጺ። ኣሜን። ካብዛ ቤት ብፍቕሪ ጎይታ ነዲድኪ ውጺ። ኣሜን። ኣነ ጸሎተይ ስለ ህዝቢ ኣምላኽ ሓንቲ እያ። ጎይታ እየ ዝብሎ። ፕሊስ ብፍቕርኻ ንህዝብኻ ኣንድዶ እየ ዝብሎ። ኣሜን። ኣጥፍዎ ካልእ ማይክ እግዚኣብሔር። እንድሕር ኣልካ ኦኬ፣ ሰምዑ ኣለኹም ሕጂ? በቃ ግደፍ ሕጂ። Listen, listen, listen. ሃዋርያት ንጽሑፍ ናባና ዘሕለፉ እንዳተጣቃዕሎም ኣይኮነን፣ ደሞም እንዳፈሰሰ። ስምዑ ልቡኻት፣ ንክርስቶስ ዋጋ ክትከፍል ዘይትኽእል ወለዶ እንተኾንካ፣ እመነኒ፣ ሪል ክርስትያን ኣይኮንካን። ኣለኹም ኣብዚ ምሳይ? ስለ ጎይታ እንታይ ክትገድፍ ትኽእል? ሊስን፣ ስለ ጎይታ እንታይ ክትገድፍ፣ እንታይ ሳክሪፋይስ ክትገብር ትኽእል? ካብ ንጎይታ ብፍቕሪ ምንዳድካ ዝተላዕለሲ፣ ኣብ ላይፍካ ንጎይታስ እንታይ ክትስውእ ትኽእል? ነዚ ኩሉ ዝገብሮ መን እዩ ትፈልጥ ዲኻ? ልብኻ ብፍቕሩ ብዝነደዶ መጠን ህይወትካ ሓሊፍካ ክትህቦ ትጅምር ኢኻ። ሃዋርያት ከምዚ ኢሎም፣ ንህይወቶም ክሳዕ ሞት ኣየፍቀርዋን ተባሂሉ። ንምንታይ ትፈልጥ ዲኻ? ኣመና ንጎይታ ምፍቃሮምሲ ሞት እኳ ንዓኻ ክውሕደካ ኢሎም እዮም። በኢየሱስ ስም እግዚኣብሔር ከምኡ ገይሩ የውፀና። ኣሜን። ስለ የሱስ ዝዛረቡ ዘይኮነስ ስለ የሱስ ዋጋ ዝኸፍሉ። ኣሜን። ስለ የሱስ ዝዛረቡ በዚሖም ኣለዉ። ስለ ጎይታ ህይወቶም ዝህቡ ግን ውሑዳት እዮም። ሎሚ ካብኦም ሓንቲ ክትኮኒ ኢኺ። ኣሜን። ኣሜን፣ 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 ኣሜን። ሕጂ ቢሮ ጥራዝ ሓዙ፣ ናብቲ ናይ ትምህርቲ መንፈስ ክኣቱ እየ ሕጂ። ኣሜን። ሕጂ ተረጋጊየ ክምህረኩም እየ። ክብሪ ንኣምላኽና ይኹን። ሓይሊ ኣንደበት ኢልኩም ጽሓፉ። Thank you, Lord Jesus. ሓይሊ ኣንደበት ኢልኩም እስከ ጽሓፉ። ኣብ ህይወት ብጽቡቕ ሳይድ ኮነ ብሕማቕ ሳይድ ኣብ ናብራኺ እቲ ዝዓበየ ዓቢ ተራ ዝጻወት ሓያል ሰይጣን ኣይኮነን፣ ኣምላኽ እውን ኣይኮነን። ኖ፣ ኣብ ህይወት እቲ ዝዓበየ ዓቢ ተራ ዝጻወት ሓደገኛ ሓይሊ ሒዙ ዘሎ ኣንደበት። ሰሚዕኩምኒ ዝብል ዘለኹም ብሩኻት? ኣምላኽን ሰይጣንን ኣንደበትካ ከይተቆጻጸሩ ህይወትካ ክቆጻጸርዎ ኣይክእሉን። ስምዑኒ ብሩኻት። ኣምላኽ ከም ዝተዛረበልካ ኣይትነብርን ኢኻ። ኣንደበትካ ከም ዝተዛረቦ ኢኻ ትነብር። ብኣንደበትካ ንኣምላኽ ማዕጾ ክትከፍት ትኽእል ኢኻ። ብኣንደበትካ ነጋንንቲ ማዕጾ ክትከፍት ትኽእል ኢኻ። እግዚኣብሔር ኣምላኽ ንኣንደበትና ዝሃበና ክንበልዐሉ ኣይኮነን፣ ክንነብረሉ እዩ። ጸሓፉ። ኣንደበትና መንበሪና ኢልኩም ጸሓፉ። እግዚኣብሔር ኣምላኽ ንኣንደበት ዝሃቦ ንሰብ ንኽበልዐሉ ኣይኮነን። ኖ፣ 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 ንኽነብረሉ እዩ። ስምዑ ንኽነግረኩም። እዚ ትርእይዎ ዘለኹም መገዲ እዩ፣ ሓቀይ? ኣብዚ መገዲ እንታይ ይገብር ኣለኹ ኣነ? ይኸይድ ኣለኹ፣ ሓቀይ? ኣብ ህይወት ድማ መንገድኺ ካብ ኣፍኪ ዝወጽእ ቃልኪ እዩ። ብኻልእ ኣዘራርባ፣ ኣንደበትኪ ኣብ ዘይተዛረቦ ህይወትኪ ክመላለስ ኣይፍቀደልክን። ስምዑኒ፣ ብሉጽነት ናይ ላይፍኩም ዝውስን ብብሉጽነትን ኳሊቲን ካራክተርን ናይ ኣንደበትኩም። ስምዑኒ፣ ኣብ ኣንደበቱ ዝጻወት ሰብ ኣብ ህይወቱ ዝጻወት ሰብ፣ ንኣንደበቱ ሸለል ዝብል ሰብ ንመጻኢኡ ንሓደጋ ኣሕሊፉ ዝህብ ሰብ። ሊስን፣ ሊስን። ብኣንደበትኪ ዘምጻእክዮ ሽግር፣ ኣንደበትኪ ክሳብ ዘየስተኻኸልክዮ፣ ኣምላኽ ክሕግዘኪ ይክእል እዩ። ራካቶ በሄጂላ ባሃታስ። ኤዛ ፕራንታ ላባያ። ካብ ሎሚ ግን ብዙሕ ከተዕርዪ ኢኺ። ኣንደበትኪ ብልክዕ ክትጥቀምሉ ኢኺ። ስምዑ ብሩኻት። ንኣምላኽ ከተጽንዕዎ እንድሕር ጀሚርኩም፣ ንኣምላኽ ክትርእይዎ እንድሕር ጀሚርኩም፣ ኣብ ኣምላኽ ሓደ ነገር ኢኹም ትመሃሩ። ሓይሊ ኣንደበት ኢኹም ትመሃሩ። ሓደ ሰብ ንኣምላኽ ከም ዝፈልጥ መለክዒኡ እንታይ እዩ? ኣጠቓቕማ ኣንደበቱ እዩ። ኣብ ኣንደበትካ ዓሻ እንድሕር ኮንካ፣ ኣነ ባዕለይ ክነግረካ፣ ወላ ይፈልጦ እየ ኢልካ ንጎይታ ኣይትፈልጦን ኢኻ። ምኽንያቱ ነዚ ኣንደበቱ እሩም ዝኾነ ኣምላኽ ፈሊጡ ኣንደበቱ ዘይእርም ሰብ የለን። ጳውሎስ ከምዚ ኢሉ፣ ከምቲ ኣነ ንክርስቶስ ዝመስሎ ዘለኹ፣ ከምቲ ኣነ ንመን? ንክርስቶስ ዝመስሎ ዘለኹ። ኣበይ እዩ ጳውሎስ ንክርስቶስ መሲልዎ? ኣብ ኣዘራርባ። ምኽንያቱ ኣነባብራ ካብ ኣዘራርባ እዩ ዝወጽእ። ሃሎ፣ ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ሃሌሉያ። ፕሬዝ ጋድ። ፕሬዝ ጋድ። ዘፍጥረት ምዕራፍ 1 ጥቕሲ 26። ዘፍጥረት ምዕራፍ 1 ጥቕሲ 26። ሌዣ ቫራጋ ሃዲያኖ ሳክራዲያታ። በጃኹም ጽን ኢልኩም ስምዑኒ። ሎማዓንቲ ቀዳማይ ክፋል ኢና ክንመሃር። ሎሚ መሰረት ኢና ከነንጽፍ። ኣሜን። የሱስ ጎይታ እዩ። ግን ርግጸኛ ኮነ፣ እዛ ዓመት ከይተወደአት ኣንደበትኪ ቴስቲሞኒ ከምጸልኪ። ኣሜን። የሱስ ንዘለኣለም ጎይታ እዩ። ሓደ ነገር ክነግረኪ። ንገለ ክርስትያናት ቴስቲሞኒ በዚሑሎም፣ ንገለ ክርስትያናት ጥብ ትብል ቴስቲሞኒ ተሳኢንዎም። ኣምላኽ ኣዳላዊ ስለ ዝኾነ ኣይኮነን፣ ኣጠቓቕማ ኣንደበት ስለ ዘይከኣልና እዩ። ሃሎ፣ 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 ሃሎ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? እግዚኣብሔር ንዓቢ ዕዮ ክኣምነካ እንተ ደኣ ኮይኑ፣ መጀመርታ ኣንደበትካ ከስተኻኽሎ ኣለዎ። ኣንደበትካ ዘይምስትኽኻሉ ክትወሃቦም ዝግበአካ ዓበይቲ ኣጀንዳ ናባኻ ይመጹ። ኣብ ዝቕጽል ከርእየኩም ንሱ። ዘፍጥረት ምዕራፍ 1 ጥቕሲ 26። ኢየሱስ ንዘለኣለም ጎይታ እዩ። ኣለና ብሓንሳብ? ፕሬዝ ጋድ። ፓስተራት ኣለኹም? እንዴት ናችሁ? ደስ ይላል። ጌታ ይባረክ። ከምዚ ዝብል ቃል፣ ሊስን፣ ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ንዓሳ ባሕሪ፣ ነዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ዝብል ኩሉ ለመምታን ይግዝኡ በለ። ጠጠው በሉ። ኣምላኽ ንሰብ ክፈጥሮ ከሎ ብመልክዑን ከም ምስሉን እዩ ፈጢርዎ። ሕጂ ጽን ኢልኩም ስምዑ። እዛ ከም ምስልና ትብል እንታይ ማለት እያ? ትርጉማ ፈሊጥኩማ? ኣምላኽ ፋንክሽን ከም ዝገብሮ፣ ኣምላኽ ከም ዝነብሮ፣ ኣምላኽ ከም ዝመላለሶ፣ ሰብሲ ከምኡ ክመላለስ ናይ ኣምላኽ ምስሊ ትኾን። ሄሎ፣ ሄሎ፣ ነቲ ጎንኻ ዘሎ ምስሊ ኣምላኽ ኣለካ። ስለዚ ኣነባብራ ኣምላኽ ተማሃሮ። ኣምላኽ ከመይ እዩ ዝነብር? ምስሉ ስለ ዘለካ በሎ። ከምኡ ንበር። ራኩዛ ባህድያ ናሞስ። ስምዑኒ ብሩኻት። ስምዑኒ ብሩኻት። እግዚኣብሔር ኣምላኽ ከመይ ገይሩ እዩ ዝደለዮ ዝገብር? እግዚኣብሔር ኣምላኽ ከመይ ገይሩ እዩ ዝግለጽ? እግዚኣብሔር ኣምላኽ ከመይ ገይሩ እዩ ዝመላለስ? እግዚኣብሔር ኣምላኽ ከመይ ገይሩ እዩ ክብረቱ ዝገልጽ? ሊስን፣ ኣምላኽ ርእሱ ዝገልጸሉ መንገዲ፣ ክብረቱ ዝገልጸሉ መንገዲ፣ ድላዩ ዝገብረሉ መንገዲ ብቓሉ እዩ። ንኣምላኽ ዝኸበረ ጉዳይ እንታይ እዩ እንድሕር ኬድኪ ሓቲትክዮ፣ መላእኽቲ ኣይኮነን ዝብለኪ። ኖ፣ ኖ፣ ኖ። ሓለፋ መላእኽቲ ንመን እዩ ኣኽቢርዎ እግዚኣብሔር? ንወዱ እስከ በሉኒ። ወዱ መን እዩ? እቲ ሕቶ ቃሉ። ንኣምላኽ ዘይደራደረሉ ጉዳይ መን እዩ እንድሕር ኢልኩሙኒ፣ ቃሉ እዩ። ምኽንያቱ ቃሉ ወዱ ስለ ዝኾነ፣ ወዱ ክርስቶስ ስለ ዝኾነ። ኣብ ናይ ኣምላኽ ዓለም እንድሕር ኣቲኺ፣ ብተኣምር ክትትንክፍዮ ዘይፍቀደኪ ቦታ ቃሉ እዩ። ቃሉ ብተንከፍክላ መዓልቲ you are in trouble። ኣምላኽ ብቃሉ ጸወታ ኣይፈቱን። ዋይ እንድሕር ኢልኩሙኒ፣ ንኣምላኽ ቃሉ ማንነቱ እዩ። ሄይ፣ ኢየሱስ ጎይታ እዩ። ብራዘር፣ ስምዐኒ። ኣምላኽ መን ምዃኑ ንገዛ ርእስኻ ቀስቅስ ከእተው ጎይታ ይባርክ። ኣምላኽ መን ምዃኑ መን ነጊሩና? መን ኣግሂድዎ? መን ኣፍሊጡና? እቲ ካብኡ ዝወፀ ቃሉ። ኣምላኽ ቃሉ ክበላሾ ንምንታይ ኣይደልን? ምኽንያቱ ገላፂ ማንነቱ ቃሉ ስለ ዝኾነ። ብጌጋ መልክዕ ክግለጽ ኣምላኽ ኣይደልን እዩ። ኣዘራርባኺ ጌጋ እንድሕር ኮይኑ እመንኒ፣ ንኹሉ ብጌጋ ክግለጽ እዩ። ሄሎ፣ ሄሎ። ኢየሱስ ንዘለኣለም ጎይታ እዩ። ዮሃንስ 14:9 እዩ። ነይ፣ ዮሃንስ 1:14 እዩ። ሊኮሳ ፕራታና ማሃዲያቶስ። Thank you, Jesus. ዮሃንስ 14፣ ምዕራፍ 1 ጥቕሲ 14 ክሳብ 18 ከተንብቡለ ኢኹም። ኣሜን። ብሓንሳብ ኩልና ሓደ፣ ክልተ፣ ሰለስተ ኣንብቦ። ስጋ ስጋ ኮነ፣ ጸጋን ሓቅን መሊእዎም ከኣ ኣባና ሓደረ። ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ረኤና። ጠጠው በሉ። ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ረኤና። በጃኹም ጽን ኢልኩም ስምዑ። እመኑ። ሎማዓንቲ ዝምህረኩም ትምህርቲ ኣቲኩም ማለት ድሕሪ እዛ መዓልቲ እዚኣ ንኣንደበትኩም ክትፈርሕዎ ክትጅምሩ። እግዚኣብሔር ኣምላኽ ክብረቱ ንትውልዲ ክገልጽ ምስ ደለየ፣ the only way ንክብረቱ መግለጺ ዝተጠቀመሉ መን እዩ? ቃሉ። ኣምላኽ ልዕሊ ቃሉ ከተኽብርዮ ኣይትኽእልን ኢኺ። ሰብ፣ ትውልዲ፣ መንፈሳዊ ዓለም ልዕሊ ኣንደበት ከኽብረኪ ይክእል። ወይ ከምዚ ኮይኑ ህይወተይ፣ ወይ ከምዚ ጥራሕ ክኸውን ኣለኹ። ክሳዕ ክንድዚ ተዛሪቡ። ሃሎ። ዋይ እግዚኣብሔር ኣምላኽ ኢቭን ክርስትያናት ንኣምላኽ ዘለና ክብሪ ይፈላለ። ኩልና ንኣምላኽ ብማዕረ ነኽብሮ ኢና። እሱ እዩ ንዓና ብማዕረ ክብሪ። ዋይ ንኣምላኽ ዘለና ክብሪ ይፈላለ፣ ንቓሉ ዘለና ፍልጠት በበይኑ። ኣይ፣ ኣይ፣ ኣይ። ሰብ ኣሎ ኣብዚ ቤት ምሳይ ሎማዓንቲ? ክብረት ኣምላኽ ኣብ ቃል ኣምላኽ እዩ ዘሎ። ክብረት ናትኪ ኸዓ ኣብ ቃል ኣንደበትኪ እዩ ዘሎ። ልዕሊ ኣንደበትኪ ህይወት ከተኽብረኪ ኣይትሕለሚ። ኦ፣ ሰብ ኣሎ ኣብዚ ቤት ምሳይ? ሓደ ነገር ክነግረኩም። መንፈስ ዓለም ከኽብረካ፣ ህይወት ከተኽብረካ፣ ስራሕካ ከኽብሩኻ። ይሲ፣ ገለ ገለ ኣመንቲ ስራሕ ክትኣትዉ ከለኹም ተቐላጢፍኩም ሓደ ነገር ግበሩ። ብዝርድኦም መንገዲ ኣነ ጴንጤ ይበሉ። ንምንታይ ትፈልጡ ዲኹም? መታን እዝንኹም ዝረኸሰ ቃል ከይሰምዕ፣ ካብ ኣንደበትኩም ከኣ ዝረኸሰ ቃል ከይወጽእ። ኣብ ስራሕና ካብ ዝለዓለ ሓላፊ ክሳብ ዝተሓተ ቀሺ ኢሎም እዮም ዝጽውዑ። እዎ ቀሺ። ኣነ ተመጽአ ሽዑ ቀሺ መሲሉ ስለ ዘሎ ስቕ በሉ እዮም ዝበሃሉ። ኣምላኽ ምስክር እዩ። ብራዘር፣ ኣብዚ ዝተበላሸወ ዓለም፣ ዝወደቐ ቃል ዝመልኦ ዓለም፣ መን ምዃንካ ነጊርካ እንድሕር ከይኣቲኻ፣ ከምኡ ምዃንካ ኣይትፈልጥን። That's why ገለ ገለ ኣመንቲ ካልኣይ ግዜ ጎይታ ክቕበሉ ኣለዎም ኢኻ ትብል። ኣመንቲ ኮይኖም ኣይስምዑኻን። The way they speak ናይ ክርስቶስ ኣይኮኑን። ነቲ ጎንኻ ዘሎ ስምዐኒ በሎ። ናይ ጎይታ ምዃንካ ዘይተርፈካ በሎ። ኣዘራርባ ጎይታ ከዓ ተመሃሮ በሎ በጃኻ። ካላባሃን ካላባድያ። ጎይታ ኣንደበተይ ግዘረለይ በልዎ እስከ። እስከ ሓንቲ ደቂቕ ንጸልዮ። ኣንደበተይ ግዘሮ በልዎ። ራሃታ ኮዛታያ። ኣንደበተይ ህይወት ከፈልፍል ርድኣኒ ጎይታ በልዎ። ዣሌ ኮሳታ ባህርያ ካታያ ካሃቴሌ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ ህይወት ካብ ዝተዛረብክዮ ንላዕሊ ብኽብሪ ክትግለጺ ኣይፍቀደክን እዩ። ለካ ክሳዕ ክንድዚኣ ብኽብሪ ክትመላለሲ ሒዝኪ ዘሎ ኣምላኽ ኣይኮነን። ኣንደበትኪ እዩ፣ ኣንደበትኪ እዩ፣ ኣንደበትኪ እዩ። ሎሚ ንህይወትኪ ኣብ ኣንደበትኪ ልቐቐዮ in the name of Jesus። ኣዘራርባ ከኣልዮ ሎሚ። ሃሌሉያ። One day I remember ቅድሚ 8 ዓመት ኣብ ሙሉ ወንጌል ቸርች መንእሰያት እንዳጸለዩ ከለዉ ክጽሊ ኢለ ኣትየ። The moment ምስ ኣተኹ ካልእ ሰብ ትመርሕ ነይራ፣ ዝጽበዩኒ ነይሮም። The moment ምስ ኣተኹ ድንገት ጎይታ መንፈሳዊ ዓይነይ ከፊትዎ። ኣብዚ እንዳጸለዩ ከለዉ ሲ ኣብ መንፈስ ዓለም ኣጋንንቲ ኣብ ልዕሊኦም ከምዚ ኩዕሶ ጌርካ ንሰብ ክሃርሞ ኩዕሶ ዝመስል ነገር ኣብ ኢዶም ሒዞም ሲ ክሃርምዎም ይዳለዉ። ሊተራሊ ኣጋንንቲ ይብለኩም ዘለኹ። I was so shocked። God ኢለ፣ እንታይ እዮም እዚኦም ኢለ። እዚኦም ትሪኦም ዘለኻ ኢሉኒ። ኣብ ኢዶም ሒዞሞ ዘለዉ ኩዕሶ ዝመስል ኢሉኒ። ሓደጋ እዩ። ሓደጋ እዩ። እሞ እንታይ ክገብርዎ ደልዮም? እዚ ሓደጋ ናብዞም ኣብ ታሕቲ ትሪኦም ዘለኻ ሰብ ናብ ህይወቶም እዮም ከእትውዎ ደልዮም። ሽዑ ቀጺሉ ጎይታ እንታይ ኢሉኒ? ግን ኢሉኒ፣ እዚ ሓደጋ ኣብ ኢዶም ሒዞሞ ዘለዉ እቶም ቅዱሳን ባዕሎም እዮም ኣቐቢሎሞም። ስምዑኒ እስኪ፣ ዝረኣኽዎ ዓለም እየ ዝነግረኩም ዘለኹ። እቶም ቅዱሳን ባዕሎም እዮም ኣቐቢሎሞም ኢሉ። ምኽንያቱ ኣጋንንቲ ጎይታ ኣብ መስቀል ኣጽዋሮም ገዲፉ ኣሳዕቲሮም እዮም። ባዕሎም እዮም ኣጽዋር ትብዮም ዘለኹ። ኣጽዋር ተለቂሕዮ ሃሪሙኒ ኸዓ ዝብል ሽዑ። ኣለቂሕኪ ትህረሚ ኣለኺ። ኢየሱስ ጎይታ እዩ። ነቲ ጎንኻ ዘሎ ኣለቂሕካ ኣይትተሃረም በሎ። ኣጽዋርካ ጠርንፎ በሎ። ቃላትካ ኣጽዋር እዩ በሎ። ቃላትካ ወተሃደራት እዮም በሎ። ወተሃደራትካ ኣሰልጥኖም በሎ። That moment, I was so shocked. God ኢለዮ፣ እንታይ ክንገብር እዩ? ኣጸልዮ ሕጂ። ስምዑኒ በጃኹም። መራሕቲ ከጸልዩኩም ከለዉ ድው ኢልኩም ግበሩ። Very important። እንታይ ይርኢ ኣለዉ ኣይፈልጡን። ኣጸልየኒ። ሕራይ ኢለ ወጺአ። እንታይ ኢለ ጎይታ ከጸልዮም ኢለ ሓቲተዮ። ቀዳመይቲ ጎይታ እንታይ ኢሉ ትፈልጡ ኢኹም? ስለቲ ዘይጠቅም ካብ ኣንደበቶም ዝወጸ ቃል ተነስሑ በሎም መጀመርታ። ካብ ኣንደበትኩም ዘውጻእኩሞ ዘይጠቅም ቃል ተነስሑ በሎም ጎይታ። ኣነ ንባዕለይ እውን ኣብ ልዕለይ ክህሉ ተነሳሒ ኢለ ይስኦም። You never know, brother። ንኻልእ ሪኢኻ ንዓኻ ካልእ። ኣብ ንስሓ ኣትይዋ። በቃ፣ God forgive us። ካብ ኣንደበትና ዝወጸ ዘይጠቅም ቃል፣ God forgive us እንዳበልና፣ we start to pray, to pray, to pray። እንታይ ይብሉ ኣለኹ ስለ ዘይፈልጡ፣ ብመልኮም ጥራሕ ይገብሩ ዘለዉ። ንጽሊ፣ ንጽሊ፣ ጌና ግን ንርኢ ኣለኹ። ቀጺሎም፣ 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 ልክዕ ትኽክለኛ ናይ ንስሓ ቦታ ምስ በጽሑ፣ እንደገና ሓድሽ ኢንስትራክሽን ካብ ጎይታ ይህቡ። ሕጂ ኢሉና፣ ኣንጻር እቲ ዘውጽእዎ ቃል እንዳተዛረቡ፣ ነቲ ካብ ኣፈይ ዘይወጽእ ቃል ዘይጠቅም ዝወጸ በኢየሱስ ክርስቶስ ስም በዚ ቃል እዚ ገይረ ሓይሊ ይሃርሞ ኣለኹ እንዳበሉ ጸልዩ በሎ። ህይወት ተዛረቡ በሎ። ህይወት ክዛረቡ ጀሚሩ። ኣለኹም ኣብ ምሳይ? ህይወት ክዛረቡ ጀሚሩ። ቀጽሉ በሎም። ቀጽሉ፣ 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 ቀጽሉ። ሳደንሊ፣ ሃንደበት፣ እቶም ኣጋንንቲ ኣብ ኢዶም ሒዞምዎ ዝነበሩ በዚ መጺ ዘይተባህለ ሓዊ መጺ ክበልዖ ከሎ ርእየ። Praise God። የሱስ ጎይታ እዩ። ንኽፉእ ብጌጋ ዘውጻእካዮ ቃል ሎሚ ብትኽክለኛ ቃል ክንሃርሞ ኢና። Praise the Lord። ኣለኹም ኣብዚ ቤት ምሳይ ብሩኻት? እስከ ኣንደበተይ በሉ። ክብረተይ እሱ እዩ ሒዝዎ ዘሎ። ኣንደበተይ በሉ። ናይ ህይወተይ ክብረት፣ ናይ ናብራይ ክብረት፣ ናይ ኣገልግሎተይ ክብረት ንሱ እዩ ሒዝዎ ዘሎ በሉ። ንምንታይ ይመስለኩም ገለ ክርስትያናት ካብ ክብሪ ናብ ክብሪ እንዳተወናጨፉ ዝኸዱ? ኣዘራርባ ስለ ዝኽእሉ እዮም እምበር፣ ጎይታ ኣዳላዊ ስለ ዝኾነ ኣይኮነን። ካብታ ንክርስቶስ ዝመጻኻላ መዓልቲ ጀሚርካ፣ እታ ዓለም ኩሉ ብነጻ ተኸፊቱልካ ኣሎ፣ ከም ኣካይዳኻ እያ ድሕሪያ። ድሕሪ ምድሓንካ ዘሎ ናይ ምድሪ ናብራኻ ዝውስኖ ኣካይዳኻ እዩ። ኣለዉ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ብኣንደበትኩም፣ ብኣንደበትኩም ዝሞተ ነገር ክትመልስዎ ትኽእሉ እዮም። ኣለኹም ኣብዚ ቤት ምሳይ? ኣንደበትኪ ኣብ ክብሪ ክሳብ ደው ዘበልክዮ፣ ንዓኺ ዝጠፍአክን ዝኸደክን ነገር የለን። ወንደይ ሓፍተይ ጥንስቲ ኮላ ወዲቓ፣ መዓት ደም ቡፍ ኢሉ ወፂኡ። ሊተራሊ ጥንሳ ከይዱ። ከይዲ ኢላ እንዳበኸየት ኮላ፣ ጋድ ሓደ ነገር እዩ። ህይወት ናብቲ ማህፀና ክዛረብ። In Jesus' mighty name። ኣብዚ ማህፀን ዝኣተወ ኣይከይድን። ኣሜን። In the name of Jesus። ዝፈሰሰ ደም የሱስ፣ I don't care። ናይ እግዚኣብሔር ቃል ካብ ዘየለ ዘህሉ ኣምላኽ እዩ። ህይወት ኣብዛ ማህፀን እዚኣ፣ እዚ ስለዚ ይኮነ ኣይኮነን፣ ላይፍ ስለ ዝወፀ እዩ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ኣሜን። ኣሜን። ባንቺ ህይወት ክሳራ አይሆንም። ባንቺ ዘመን ክሳራ አይሆንም። ባንቺ ቤት ክሳራ አይሆንም። ኣማን ነው ተወያ። በኋላ ጸልይልሻለሁ። ኣሜን። ኢየሱስ ለዘላለም ጌታ ነው። ኢየሱስ ለዘላለም ጌታ ነው። ኣሜን። በኋላ እነግርሻለሁ አንድ ነገር። ቤትሽ ውስጥ አምልኮ፣ አገልግሎት እያለ ነው። ኣሜን። ቤትሽ ውስጥ። ኣሜን። ሰምተሽኛል አይደለ? ኢየሱስ ጌታ ነው። ጌታ መልካም ነው። ኣሜን። ጌታ መልካም ነው። ኣሜን። ኣለኹም ኣብዚ ቤት ምሳይ ብሩኻት? ሕራይ ቀጽሉ፣ ኣምልኮ፣ ኣምልኮ። ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግና ብየሱስ ክርስቶስ መጸ። እምበኣርከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ሓደ እኳ ንኣምላኽ ዝረኣዮ የልቦን፣ እቲ ኣብ ሕቑፊ ኣቦኡ ዘሎ ሓደ ወዱ ንሱ ኣግሃዶ። በጃኹም ስምዑኒ። ኣምላኽ ብመን ተጋሂዱ? በቲ ኣብ ሕቑፊ ዝነበረ ሓደ ወዱ እንታይ ኮይኑ እግዚኣብሔር? እስከ ተጋሂዱ እስከ በሉኒ። ናብቲ ክኣትዎ ዝደለየ ዓለምሲ ብወዱ ገይሩ እግዚኣብሔር እንታይ ገይሩ? ኣትዩ። ሰሚዕኩምኒ? ኣምላኽ ናብ ናይ ሰብ ዓለም ክኣቱ ደልየ ኣለኹ ምስ በለ ከመይ ገይሩ ኣትዩ? በቲ ኣብ ሕቑፊኡ ዝነበረ ሓደ ወዱ ብኡ ገይሩ ኣትዩ። ስለዚ ኢየሱስ ኣብ ምድሪ መን እዩ ነይሩ? ናይቲ ዘይረኣ ኣቦ ዝረኣ ኣምላኽ እዩ። ስለዚ ኣቦ ኣብ ናይ ሰብ ዓለም ኣብ መን ኮይኑ መጺኡ? እስከ ኣብ ወዱ እስከ በሉ። ናብ ዝደለኽዮ ስፍራ፣ ናብ ዝደለኽዮ ሰክሰስ፣ ናብ ዝደለኽዮ ብሉጽነት ብቓልኪ ጌርኪ ክትኣትዊ። ኣሜን። ቃልኪ ኣብ ዝኾነ ጉዳይ እንተ እቲኽዮ፣ ንስኽን ቤትክን ናብቲ ቦታ ትኣትዉ። ኣሜን። ኣታ ኣሜን በሉ። ኣይ፣ ማራ ሃዳላ ባካያ። ብራዘር፣ ክንዛረብ ኢና። ልክ እዛ ሰብ እዚኣ ኣብዚኣ ደላ ኣምላኽ ነዛ ሰብ እዚኣ ኣብዚ ከብፅሓ እንድሕር ደልዩ፣ ነዚ ከትሕዛ እንድሕር ደልዩ፣ ነዚ በረኸት እንታይ ክገብራ ትፈልጡ ዲኹም? ከምዚ ገይሩ ጎቲቱ ይኮነን ዝወስዳ። ኖ፣ ኖ፣ ናቱ ኣሰራርሓ እዩ ዝምህራ። ጓለየ እዩ ዝብላ። ኣነ ናብ ዝደለኽዎ ዓለም ይብላ። ቃለይ ልኢኸ እየ ዝሰሓብ እዩ ዝብላ። ሃሎ፣ ሃሎ። ቅዱሳን ንሽገር ዘለና ንምንታይ ትፈልጡ ዲኹም? ንኣምላኽ ኢና ንጽበየ ዘለና። እቲ ሓቂ ግን ኣምላኽ እዩ ንዓና ዝጽበየና ዘሎ። ኣሜን። ኣለኹም ኣብዚ ቤት ምሳይ? ካብ ኣምላኽ እዛ ሰብ እዚኣ ትመሃር። መጽሓፍ ቅዱስ እንታይ ኢሉ? ደቅኺ ብእግዚኣብሔር ዝተምሃሩ ክኾኑ እዮም። ድሕሪኡ ኸ ሻሎም ናይ ደቅኻ ክበዝሕ እዩ። ሻሎም እንታይ ማለት እዩ ትፈልጢ? ሰላም ከይመስለኪ ኣይኮነን። ሻሎም ማለት ኣብ ጥዕናኺ፣ ኣብ ገንዘብኪ፣ ኣብ ህይወትኪ ኮምፕሊት ፒስ ማለት እዩ። ኣብ ኩሉ ነገር ሲ ደሓን ክኾነልኪ፣ ምልኣት ክኾነልኪ ማለት እዩ። መን እዮም ኣብ ኩሉ ነገራቶም ደሓን ዝኾነሎም? ካብ ኣምላኽ ዝተምሃሩ። ኣሜን። ስለዚ እንታይ ይገብራ? ጓለይ ይብላ እግዚኣብሔር እንዳጸለየት ኮላ የርያ። ኣነ ኣብዚ ክትበጽሒ እየ ደልየ ዘለኹ። ልክዕ ነዚ ምስ ረኣየት እንታይ ክትገብር ኣለዋ እሳ? ኣብዚ ኮላ ስለቲ ክትዛረብ ክትጅምር ኣለዋ። ሃሎ? ኣለኹም ኣብዚ ቤት ምሳይ? እዚ ቁጽሪ 1 እዩ ንበሎ፣ እዚ ቁጽሪ 100 እዩ ንበሎ። ኣብ ቁጽሪ 1 ኮይና ሲ ናይ ቁጽሪ 100 ቃላት ክትዛረብ ኣለዋ። ኣታ ሰብ እንተሎ ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ናይ ቀዳማይ ደረጃ ክብሪ ሒዛስ ናይ 100 ደረጃ ክብሪ ክትዛረብ ኣለዋ። ቦታይ እዚ እዩ። ኣብ ናይ 100 ደረጃ እየ ዝመላለስ፣ ኣብ ናይ 100 ዓለም እየ ዝመላለስ፣ ኣብ ናይ 100 ክብሪ እየ ዝመላለስ። ህይወታ እኮ ካሊእ እዩ ዘሎ። ህይወታ ኣይኮነን ሓቂ፣ ኣንደበታ ዝብሎ እዩ ሓቂ። ዓለመይ ናይ 100 ዓለም እዩ። ዓለመይ ናይ 100 ዓለም እዩ። ኣሜን። ገዛ ዓጽያ ናይ ዘረባ ግዜ ኣለዋ፣ ናይ ቶኪንግ ሴሽን። ኮፍ ኢላ፣ ራካታባያ፣ ሓዝለይ፣ ሓዝለይ። ሌኮሳካታ፣ ገዛ ዓጺኻ ማለት እዩ። ከምኡ ኢና ንገብር። ገዛ ዓጽያ፣ ሪሃታያ፣ ልጅት እያ። ኣሩሳ ማካ ሓትያ ናቦስ፣ ዓለመይ ናይ 100 ዓለም እዩ። ሃሌሉያ። ትሰርሕ ዘላ። እዚ ስራሕ እዩ ብራዘር። ኣፍራዛ ዝሓዘ ጥራሕ እዩ ንዓኻ ስራሕ ዝመስለካ። ኣብ መንፈሳዊ ዓለም ዝዛረብ እዩ ዝሰርሕ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት? ትርኢ መጀመርታ ራኩታባ ንርእሳ ትሪኦ። In the name of Jesus። ዓለመይ ረኺበዮ ኣለኹ። ናይ 100 ዓለም ዓለመይ እዩ። ናይ 100 ግሎሪ ናተይ እዩ። ናይ 100 ክብሪ ናተይ እዩ። ኣነ ኣብኡ እየ ዝነብር። ቤተይ ኣብኡ እዩ ዝነብር። ኣገልግሎተይ ኣብኡ እዩ ዝነብር። ህይወተይ ኣብኡ እዩ ዝነብር። ልክዕ እቲ ቃል ኣብዚ ምስ በጽሐ ንዓ እዩ ዝወስዳ ተመሊሱ። ሒዝዋ እዩ ዝኸይድ። ኣጋንንቲ ክገብርዋ ኣይክእሉን እዮም። ንምንታይ ትፈልጢ ዲኺ? ዝሓለፈ ቃል እዩ። ኣይ፣ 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 ኣጣቕዑ ንጎይታ በጃኹም። ቃል ኣሕሊፍኪ፣ ብቓልኪ እንድሕር ተሳሒብኪ፣ ናይ ኣጋንንቲ ዓለም ዶ ከብለኪ ይክእል እዩ? ራዞ ቬሄሊያ ካፋሃዲያ ናማንታስ። ካብዛ ቤት ዝዛረቡ ሰባት ክወፁ እዮም። ሃሌሉያ። ኣሜን። ካብዛ ቤት ብልክዕ ዝዛረቡ ሰባት ክወፁ እዮም። ኣሜን። ካብዛ ቤት ኣዘራርባ ዝኽእሉ ሰባት ክወፁ እዮም። ኣሜን። ካብዛ ቤት ህይወት ዝዛረቡ ሰባት ክወፁ እዮም። ኣሜን። ካብዛ ቤት ከም ኣምላኽ ምዝራብ ዝኽእሉ ሰባት ክወፁ እዮም። ኣሜን። ነቲ ጎንኻ ዘሎ ሓወይ ናተይ በሎ። ተዛረብ በሎ። ተዛረብ በሎ። ክሳብ ኣብ ዝተዛረብካዮ ህይወትካ ዝበጽሕ በሎ። ሱቕ ኢልካ ተዛረብ በሎ። ኩነታት ኣይትርአ በሎ። ንፋሳት ኣይትርአ በሎ። ተኣምሮ ጥራሕ ተዛረብ በሎ። ትሪኦ ጥራሕ ተዛረብ በሎ። ላካታ እስከ ረእዩ ዓይንኩም ዓሚትኩም ክብሪ ዘለዎ ዓለም ረእዩ። ስለ ምድሪ፣ ስለ ህይወትኩም ክብሪ እስከ ረእዩ። ዳላካባራሃ ቴሌኮሳያ ሃታካሃስ ሌቬኔ መሄዲ ላባሃታ ላባካያ ላባስ። Thank you, Lord. ኦ፣ ኢየሱስ፣ ኢየሱስ። እስከ ኢሳያስ 55 ርእይለይ። ኣለኹም ምሳይ ብሩኻት? ወቁሩብ እየ ሰቢኸ ቅጽል እየ። ኣይወዳእኹን ዘለኹ። ነቲ ጎንኻ ዘሎ ካብቶም ፕሮግራም መኣስ ዝውዳእ ትብል ዲኻ በሎ። ድገመሉ፣ እወ፣ መጠፍትለኒ ሎማዓንቲ ንዓኹም። ካብቶም ፕሮግራም መኣስ እዩ ዝውዳእ ትብል ዲኻ በሎ። ምስናይ ይቕሬትኡ በሎ። ንእስነት እዩ ከምኡ ዘብለካ ዘሎ። ቆልዓ ዲኹም ዓቕሊ የብሉን ኮፍ ክብል። ኣብ መንፈሳዊ ዓለም እታ ቆልዓ እንድሕር ኮንካ፣ ኣታ መኣስ እዩ ፕሮግራም ዝውዳእ? ሄይ፣ መኣስ ጀሚርና ብራዘር? ጻወታ ኣለኻ። ካፓሲቲ ናትካስ ብዙሕ ቃል ክወስድ ኣይክእልን እዩ። ኣብ ናይ ለይተይ ኣብ ቤተ ክርስቲያን ኮፍ ክትብል ዓቕሚ ዘይብልክ እንድሕር ኮይኑ፣ ብተዘዋዋሪ ኣብ ናይ እግዚኣብሔር ህልውና ንነዊሕ ግዜ ጸሎት ኮፍ ከም ዘይትብል ርግጸኛ እየ። ኣለኹም ኣብዚ ቤት ምሳይ። ገለ ገለ ኣማኸርቲ እዮም ዝኾኑ። እንታይ እዩ መሲልካ? ኣገልገልቲ እኮ ይኮኑ። ነቶም ዘገልግሉ እዮም ከዓ ዝምክሩ። በቃ ናይ ኤርትራውያን ሽግር ዘለና፣ ሰዓታት፣ ሰዓታት እንታይ ኮይኑ? ማለት ሰዓታት ይነውሕ። ምተዛረብናካ ግን እሞ እንታይ? ንዓይ ኮሚትመንት መኾን ንኸይትመፁ ምዃኑ ምስናይ ይቕሬታ። ኣይሰማም። የሱስ ንዘለኣለም ጎይታ እዩ። ሌኮሳ ብራኽያ ኣለኹም ኣብዚ ቤት ምሳይ። ስምዑኒ ብሩኻት። ኣብ ቤት ኣምላኽ ኮፍ ንኽትብሉ ዓቕሚ ክህልወኩም ኣለዎ። መንፈሳዊ ሰብ እንታይ ይገብር ትፈልጡ ኢኹም? ይጸባበ፣ ኖ፣ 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 ጎይታ፣ ተለይለኹ እንደገና ድምፂ ይምፃእ፣ ቃል ይምፃእ፣ ጎይታ፣ ኖ፣ ከይውዳእ፣ ከይውዳእ ፕሮግራም እዩ። ስጋዊ ሰብ ከ ብስጋ ስለ ዘሎ መዓስ እዩ? መዓስ ነዊሕ ደንጉ እዩ። እንታይ እዮም ዘምፁና? ናይ ሳይንስ ዘረባ እዮም ዘምፁና። ሰብ ልዕሊ ፍርቂ ሰዓት ኮፍ ክብል ኣይክእልን እዩ። ኣብ ሄቨን ከምኡ ይኮነ። ኣብ ሄቨን ንዓመታት ኮፍ ክትብል ትኽእል ኢኻ። ራኩዛ ባሃቲያ ራባሳታ እያ። ኣለኹም ኣብዚ ቤት ምሳሌ። ሃሎ፣ ሃሎ፣ ሃሎ። ንገሮ ነቲ ጎንኻ ዘሎ። ኣብ ሄቨን ከምኡ ይኮነን። ትምህርቲ መጀመርታ ቸርች ዝኸፈትናሉ ግዜ 9 ሰዓት ዝኸፍቱ ነይርኩም ኣብ ቸርች? 9 ኣወርስ ከፍቱ ነይሩ። ሰለስተ ዓይነት ክላስ ኣሎ ማለት እዩ። 9 ኣወርስ ዝገበርና ስምዐና እዩ። ኣለኹም ኣብዚ ቤት ምሳሌ። ካን ኢማጅን ኣብ ሰሙን ሓንቲ ግዜ ናብ ቤት ኣምላኽ መጺኻስ 4 ሰዓት በዚሕና። ኣኽ፣ ኢየሱስ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ካብ ዝቕጽል ዘሎ ሰሙን፣ ድሕሪኡ ዘሎ ሰሙን ንበረኻ ን5 ሰዓት ጸሎት ሒዘኩም ክኸይድ እዩ። ኡይ ክንብል ኢና 5 ሰዓት ብሓንሳብ። እሱ መእተዊ ማለት እዩ። We will pray. ነቲ ጎንኻ ዘሎ ጸሊ በሎ። ኣብ ቤቱ ኮፍ በል በሎ። Listen. By the way፣ ካብ ትምህርተይ ወፂአ ናብዚ ንምንታይ ከይደ ኣለኹ ትፈልጡ ኣለኹም? ጎይታ እዩ ክምዕደኩም ዘሎ፣ ኣነ ኣይኮንኩን። ኣነ ናቱ መሳርሒ ስለ ዝኾንኩ፣ ካብዚ ኸማን ናብ ካልእ ተዝሊሉኒ ክዘለሉ እየ፣ እንዲ የብልኩ። Listen. ኢያሱ ንምንታይ ካብዚ ኩሉ ህዝቢ ኣምላኽ ንኢያሱ መሪፅዎ ትፈልጡ ኢኹም? እቲ ኩሉ ህዝቢ ዓቕሊ ነበሮ። ዓቕሊ ስለ ዘይነበሮ፣ ሙሴ ደንጊና ኢሉ እንታይ ሰርሑ ፈሊጥኩም? እስከ ጣዖት በሉ። ዓቕሊ ዘይብሉ ክርስትያን ኣብ ህይወቱ መዓት ጣዖታት እዩ ዘለዎ። ኣኩራ ማሃታ ላባታ ያላባሃታ እዩ። ዓቕሊ ዘይብሉ ክርስትያን ኣብ ህይወቱ መዓት ጣዖታት እዩ ዘለዎ። ኢያሱ ግን ኢሉ መጽሓፍ ቅዱስ፣ ሙሴ እስኻ ካብቶም ዓቕሊ ዘለዎም እዩ። ሙሴ ኢሉ ካብቲ ድንኳን ምርኻብ ክምለስ ከሎ ኢሉ፣ ኢያሱ ወዲ ነዌ ግን ኢሉ ካብ ድንኳን ምርኻብ ኣይፍለን ነበር። ኣራሳፋ። ንሙሴ ኮፍ ኢሉ ተጸቢዎ ሲ፣ ሙሴ ምስ ተመለሰ ከኣ ኣብኡ ተረፉ ነይሩ ኢያሱ። ኣምላኽ እንታይ ኢሉ ትፈልጡ ዲኹም? ከምዚኦም ዓይነት ንዓይ ዓቕሊ ገይሮም ዝጽበዩኒ ሰባት እሶም እዮም ዝፈልጡ፣ ንስኻ ኢኻ ነዚ ህዝቢ ትመርሖ። ኣሜን። ልክዕ ከምቲ ምስ ሙሴ ዝነበርኩ ድማ ምሳኻ ክኸውን እየ። ኣሜን። Listen፣ ሙሴ 40 መዓልቲ ገይሩ ምሽ? 40 መዓልቲ ከም ዝገበረ ይፈልጥ። ተመሊሱ እንደገና ከም መዓልቲ ዝገበረስ ተመሊሱ። 40 መዓልቲ እንደገና ገይሩ። እዚ ጸጋ ናባኹም ይምጻእ። ኣሜን። እዚ ጸጋ ናባኹም ይምጻእ። ኣሜን። ክትጽሊ ምስ ተንበርከኽካ ሰዓት እናበልካ መዓልቲ ሂድካ። ኣሜን። ኣሜን በሉ መጀመርታ። ደጣቕዐ ሰብ ንዑ ይኹነሉ። ኣሜን። ደጣቕዐ ሰብ ንዑ ይኹነሉ። ኣፖስትል ባባ ሎላ ዝበሃል ነይሩ ኣብ ኣፍሪቃ። ባባ ሎላ ብጸሎት እዩ ዝፍለጥ ነይሩ። ሓደ ግዜ እንታይ ገይሮም ትፈልጡ ዲኹም? ንመንማቱ እስከ ንጸሊ ኢልዎ። ተንበርኪኹ "In Jesus name" ኢሉ ምስ ጀመረ፣ ሰዓታት ሓሊፉ፣ መዓልቲ ሓሊፉ፣ 3 4 days በፂሑ። ምስኡ ዝነበሩ እንታይ ገይሮም ፈሊጥኩም ዲኹም? ከይዶም፣ በሊዖም፣ ሰሪሖም፣ ተመሊሶም፣ ኣብኡ ጸኒሖም። ከይዶም፣ ሰሪሖም፣ በሊዖም፣ ተመሊሶም፣ ኣብኡ ጸኒሖም። ከይዶም፣ ሰሪሖም፣ ገለ ተመሊሶም፣ ኣብ መጨረሻ ጸሎት ምስ ወደአ፣ ኣሜን። ይቕሬታ፣ ጸሎት ኣንቢበኩም። ሓደ መዓልቲ፣ 40 መዓልቲ ጾም ጸሎት ከይዱ ምስ ወረደ፣ ናይ መንፈሳዊ ቡና መጺኡ ብሓንሳብ መኣዲ ክንበልዕ ኢሎም፣ ናይ ኣምላኽ ሰብ ኣመስገነና ብሓንሳብ ክንበልዕ ኢሎም። ክትቆሙ እየ ደሊኹም። መንፈሳዊ ዓለም ዘለናዮ ጥራሕ ከይመስለኩም፣ ካብዚ ንላዕሊ። ቅኑ በጃኹም ንጎይታ። ምኽንያቱ ምምጽኡ ቀሪቡ ስለ ዘሎ ዓቢ ክጽንሕዮ። ኣሮሳ ካታያ። ኦከ ብለክ መታን። ሃሌሉያ። ንእስኪ ክጽንሕዮ ንጎይታ በኢየሱስ ስም። ኣሜን በለኒ። ጎይታ እስከ በልዎ። ንዓኻ ንኢሰ ክጸንሐካ ይደሊ እየ በልዎ። ዓብየ ክጸንሕ እየ ዝደሊ፣ ሰብኣይ ኮይነ ክጸንሕ እየ ዝደሊ። ራኩዛ ባሃታላባ ክትመጽእ ከለኻሲ በቃ ሰብኣይ ከተልዕል እየ ዝደሊ ካብ ምድሪ በልዮ። ሶፕራዲያታይ ሊካባራሃዲያ ታላባያ። ንእስነት ካባኹም ሰበርክዎ፣ ንእስነት ካብዚ ቤት ሰበርክዎ in the name of Jesus። ሮቢያኖስ ተካይ፣ የሱስ ንዘለኣለም ጎይታ እዩ። ኣሜን። ኣለኹም ኣብዚ ቤት ምሳይ። ኣመስግነና ኢሎም። 40 መዓልቲ ጾም ጸሎት ጸልየ ጾም። In Jesus' mighty name፣ ጎይታ ስለ ዝነግሩና ነመስግነካ ኣለና። ስለ ከይዱ ከዓ እንደገና መንፈስ። ሰዓት፣ 2 ሰዓት፣ 3 ሰዓት፣ 30 ሰዓት ኣብ ብኣንደበትና ኣብዛ ዓለም ክትኣትዉ። ኣሜን። ኣብዚ ቤት ኣለኹም ብሩኻት ምሳይ? ክቕጽል ቁርብተይ? ኣነ ከይኩም ድየ? ክንቅጽል ምሽ? ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ነቲ ጎንኻ ዘሎ ኢየሱስ ጎይታ እዩ በሎ። ኢየሱስ ጎይታ እዩ በሎ። ድገመሉ፣ ኢየሱስ ጎይታ እዩ በሎ። ራካታ ላባሃዲያ ላቡ ሰሃታይ። ኢየሱስ ጎይታ እዩ። ኣሜን። Praise God። ኢሳያስ 55 ጥቕሲ 10። ዝናምን ውርጭን ካብ ሰማይ ከም ዝወርድ እሞ ንምድሪ ድማ ከየስተዮ፣ ከም ዘፍርን ከም ዘብቁልን ከኣ ከይገበሮ፣ ዘርኢ ንዘራኢ፣ መግቢ ድማ ንተቐላቢ ድማ ከይሃቦ፣ ንድሕሪት ከም ዘይምለስ፣ እቲ ካብ ኣፈይ ዝወጽእ ቃለይ ከኣ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኮ ከቕንዕ እዩ እምበር፣ ብኸንቱ ናባይ ኣይክምለስን እዩ። ብሓጎስ ክትወጹ፣ ብሰላም ድማ ክትስነዩ ኢኹም እሞ፣ ኣኽራንን ኮራቢትን ቀቅድሜኹም እልል ክብሉልኩም፣ ኩሎም ኣእዋም መሮር እውን ከጣቕዑልኩም እዮም። ኣብ ክንዲ እሾኽሲ ጽሕዲ፣ ኣብ ክንዲ ኣምዐ ድማ ጾጾ ክበቁል እዩ። እዚ እውን ንስም እግዚኣብሔር ዘይጠፍእ ዘለኣለማዊ ምልክት ክኸውን እዩ። እግዚኣብሔር ኣምላኽ ሓደ ነገር ኢሉ፣ ካብ ኣፈይ ዝወጽእ ቃል ኢሉ፣ ኣብቲ ኣነ ዝለኣኽክዎ ቦታ፣ ከምቲ ኣነ ዝደለኽዎ ገይሩ ከየስተኻኸለ፣ ብኸንቱ ናባይ፣ ካብ ኣፍካ ዝወጽእ ቃል ብኸንቱ ናባኻ ኣይምለስን እዩ። ከምቲ ዝለኣኽካዮ ኣስተኻኺሉ እዩ ዝምለስ። ሕማቕ ቃል ተዛረብ፣ ሕማቕ ነገር ኣዳልዩ ክምለሰካ እዩ። ንስኻ ኢኻ ትኣትዋ እታ ሕማቕ ነገር። ጽቡቕ ቃል ተዛረብ፣ ህይወት ተዛረብ። ህይወት ዘለዎ ዓለም ኣስተኻኺሉ ንዓኻ ተመሊሱ ናብኡ ክወስደካ እዩ። ንጽባሕ ቃል ለኣኽ ሎማዓንቲ። ንድመጽእ ዘሎ ዓመት ቃል ለኣኽ ሎማዓንቲ። ኣታ ኣሜን በለኒ። ኣሜን። ቃል ዝለኣኸ ሰብ ተረጋጊኡ እዩ ዝኸይድ። ምኽንያቱ ዝለኣኾ ቃል ስለ ዝፈልጦ ኣስሊጡሉ ከም ዝጸንሕ ይፈልጥ እዩ። ነቲ ጎንኻ ዘሎ ቃል እንተልኢኽካ በሎ። ሽዑ ኢድካ ጁባኻ ኣእቲኻ ኪድ በሎ። ምኽንያቱ ከምቲ ዝበልካዮ ክኾነልካ እዩ በሎ። ህይወት ዝራእ በሎ። ህይወት ተዛረብ በሎ። ኣብ ህይወት ከኣ ክትነብር ኢኻ በሎ። ዝለኣኽካዮ ቃል ኣለካ ድዩ በሎ። ንዝመጽእ ዘሎ ዓመት በሎ። እንታይ ልኢኽካ በሎ። ነዚ ወርሒ እዚ በሎ። እንታይ ልኢኽካ በሎ። ንጽባሕ በሎ። እንታይ ልኢኽካ በሎ። ንዝመጽእ መዓልቲ በሎ። እንታይ ልኢኽካ በሎ። ወተሃደራት ኣሕሊፍካ ዲኻ? ሰራዊት ልኢኽካ ዲኻ? ለኣኽ በሎ በጃኻ። ለኣኽ በሎ። ሰራዊት ከይትሓዞም በሎ። ረሊዝ በሎም በሎ። ሻባራ ባህልያ ካላባጋንዳ። ኣነ ሰራዊተይ ክልእኽ እየ ሎማዓንቲ። ሃሌሉያ። ነቲ ጎንኻ ዘሎ ሰራዊትና ክንልእኽ ኢና በሎ። ሰራዊትና ክንልእኽ ኢና በሎ። ሰራዊት ክንልእኽ ኢና። ናብ ናይ ጽባሕ ሓዳርና፣ ናብ ናይ ደቅና ህይወት ሰራዊት ክንልእኽ ኢና በሎ። ኣታ ብኣንደበትኩም ንደቅኹም መጻኢኦም ኣጸብቑሎም በጃኹም። ራኮሳ ማንካላባያ። ሎማዓንቲ ሰራዊት ኢና ክንልእኽ። ቅዱሳን ክንዛረብ ከለና ዘረባ ጥራሕ ኣይኮነን፣ ሰራዊት ኢና ንልእኽ ዘለና። ኣታ ኣሜን በለኒ፣ ኣሜን በለኒ። ሓደገኛ ሰራዊት ለኣኺ ጀነራል ናይ ቃላት ክትከውን ኢኻ። የስ። ላቶ ብራዲካ ታማሃዚያ ታላባያ ለኬቴ ለበዲያ። ሓወይ ስምዐኒ በሎ። ድሕሪ ሎሚ በሎ። ዝባኸኑ ሰራዊት የብለይን በሎ። ማብራንዳ ሴቴ ለበዲያ ታላባያ። ኣለኹም ኣብዚ ቤት ምሳይ? የሱስ ኣንደበቱ ሰራዊቱ ስለ ዝነበሩ ሞይታ ኣላ ክብልዎ ከሎ መን ኢሉ? ደቂሳ ኣላ። ሃሌሉያ። ራካታያ ሃካታባሃቲያ ለሃ። ኣብ ዝሞተ ዓለምኪ ደቂሱ እዩ ዘሎ በልለይ። ሃሌሉያ። ኣብዚ ዝተበላሸወ ህይወትኪ ደቂሶም እዮም ዘለዉ በልለይ። ኩሉ ደሓን እዩ በልኒ። ሃሌሉያ። ኣታ ሰብ ዘሎ ኣብዚ ቤት፣ እታ ሰበይቲ ወዳ ምስ ሞታ ሰብኣያ ኣለዎ ስለ ዝፈልጦ፣ ራኩብ ዛማኻድያ ንወዳ ዓጽያ ኣብ ገዛኣ። ምስ ሰብኣያ እንድሕር ተዛሪባ፣ ህዝቢ ተኣኪባ፣ ወየ፣ ወየ፣ ወየ ክትኮን እያ መሬት። ንሰብኣያ ርኢኻ፣ ኣድጊ ለኣኸለይ፣ ናብ ናይ ኣምላኽ ሰብ በጺሐ ክመጽእ ኢላ። ራካታ ማኻድያ። ሰብኣያ ኸኣ ኢልዋ፣ ደሓን ዲኺ ደኣ በዚ ሰዓት እዚ ናብ ናይ ኣምላኽ ሰብ ትኸዲ ዘለኺ ኢልዋ። እንታይ ኢላቶ? ኩልና፣ ኩሉ፣ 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 ማሩ ማሃንዳ ማራድያታይ። ድሕሪ እዛ መዓልቲ ኣንደበትኪ ሞት ኣይዛረብን እዩ። ኣሜን። ድሕሪ እዛ መዓልቲ ኣንደበትኪ ህይወት ከፈልፍል እዩ። ኣሜን። ድሕሪ እዛ መዓልቲ ኣንደበትኪ ሽግርኪ ኣይዛረቦን እዩ። ኣሜን። ራሰቤልያ ባህድያ ካላባያ። ኣምላኽ ጸልማት ክርኢ ከሎ ብርሃን ይኾን እዩ ዝብል። ጸልሚቱ ኣይብልን እዩ። እዚ ናይ ኣምላኽ ቋንቋ ኣይኮነን። ሓዝያ ነታ ጎንኺ ዘላ። ድሕሪ ሎሚ በልያ። ኣንደበትኪ በልያ። ሽግርኪ ክዛረብ በልያ። ኣይነግሮን በልያ። ኣንደበትኪ በልያ። መእከቢ ሽግር ኣይኮነን። መእከቢ ህይወት እዩ። ሪሊዝ ላይፍ። ኣታ ዕልልታ ጣቕዒት ንጎይታ ኣብዚ ቤት። ሎሚ ዝኸውን ነገር ኣሎ። ኣሜን። ሎሚ ዝኸውን ነገር ኣሎ። እዚ ወርሒ እዚ ናይ ምንታይ ወርሒ እዩ? ናይ ሓድሽ ጅማሮ ወርሒ እዩ። ብኣንደበትካ ሓድሽ ነገር ከተጀምር ኢኻ። ኣያያያያያያያያያያያያያ። እስከ ጎይታ ሓይለይ እስከ በለኒ።